ስቕ ንምባል ግዜ ኣለዎ ንምዝራብ ግዜ ኣለዎ ከም ዝበሃል ቅድሚ ምዝራብኩም ሰለስተ ሕቶታት ንርእስኩም ሕተቱ እዚ ዝብሎ ዘለኹ ኣድላይ ድዩ ጠቓሚ ድዩ ለውጢ የምጽእ ድዩ መዓስን ስለምንታይን ከምኡውን ከመይ ገይሩ ክዛረብ ከም ዘለዎ ዝፈልጥ ሰብ ዋላ ሓደ ደው ከብሎ ይኽእልን ቃላት ልክዕ ከም መሳርሒ እዮም ኣጠቓቕሞም ክንፈልጥ ኣለና ከመይ ገይሩ ክዛረብ ከም ዘለዎ ዘይፈልጥ ሰብ ወትሮ ርእሱ ኣብ ሽግር ይዝረኽቦ ሓደ ካብ መለለይታት ዕውታት ሰባት እውን እዚ እዩ ክዛረቡ ኣብ ዘለዎም ሰዓት ጥራዮም ዝዛረቡ ኣብ ዝተረፈ ግዜ ግና ምስማዕ ይመርጹ ነፍሲ ወከፍ ሰብ ንምስማዕ ዝቐልጠፈ ንምዝራብ ዝደንጎየ ንቁጣዓውን ዝደንጎየ ይኹን ከም ዝበሃል ቃላት ብግቡእ እንተተጠቒምናሎም ኣዝዩ ልዑል ሓይሊ ኣለዎም ስቕ ምባል ማለት ዝኾነ ነገር ዘይምዝራብ ማለት ኣይኮነን የግዳስ መዓስን እንታይ ከም እንዛረብን ምፍላጥ እዩ እቲ እንዛረቦ ነገር ኣገዳሲ ድዩ እንተኾይኑ ንዛረብ እንተዘይኮይኑ ግና ስቕ ምባል ንመርጽ ስለዚ ሎሚ ህይወትኩም ዝቕይሩ 6 ናይ ስቕ ምባል ረብሓታት ክነግረኩም እየ ቀዳማይ ስቕ ምባል ንጸላእትኩም የደናግር ወይ ድማ ኮንፊዝ ይገብር እቲ ዓብዪ ስትራቴጂስት ሳንዙ ከም ዝበሎ መዓስ ክዛረብ ከም ዘለዎ መዓስ ድማ ስቕ ክብል ከም ዘለዎ ዝፈልጥ ሰብ ንሱ ኩሉ ሻዕ ይዕወት ሳንዙ ንብዙሓት ጸላእቱ ዘሸንፈሉ መንገዲ ስቕታ እዩ ነይሩ ንሱ ስቕ ምባል ብምምራጹ ጸላእቱ ናብ ዓሚቕ ሓሳብ ይኣቱ እንታይ ዓይነት ፕላን ወይ ድማ ትልሚ ከም ዘለዎ ክፈልጡ ኣይኽእሉን ሳንዙ ከም ዝብሎ ንስኻትኩም ስቕ ክትብሉ ከለኹም ጸላእትኩም እንታይ ክሓስቡ ከም ዘለዎም ይጠፍኦም ብዛዕባኹምን ብዛዕባ ፕላንኩምን ካብ ናይ ገዛ ርእሶም ሓሳብን ፕላንን ወፂኦም ናብቲ ናትኩም ኣተሓሳስባን ፕላንን ንምእታው ክጽዕሩ ከለዉ ተዘናጊዖም ይሰዓሩ ስቕ ብምባል ዕላማኹምን ውጥን ስራሕኹምን ተሓቡ ናይ ገዛ ርእስኩም ረብሓ ድማ ትጥቀሙሉ ማለት እዩ ሓበሬታ ወይ ድማ ኢንፎርሜሽን እቲ ዝዓበየ መሳርሒ እዩ ጸላኢኹም ብዛዕባኹም ብዙሕ ብዝፈለጠ መጠን ንዓኹም ንምጥቃዕ ዝጥቀመሉ መንገዲ ቀሊል ይኸውን ስቕ ምባል ክትመርጹ ከለኹም ትልምኹም ስምዒትኩም ከምኡውን ድኹም ጎንኹም ተሓቡ ጸላኢኹም እንታይ ከም እትሓስቡ ስለ ዘይፈልጥ ድማ ክጭነቕ ይጅምር እዚ ድማ ካብቲ ንዓኹም ንምጥቃዕ ዝሓሰቦ ዝነበረ ውጥን ኣውፂኡ ናብ ናይ ባዕሉ ግምት ወይ ድማ ገሲንግ የውድቖ ካልኣይ ስቕ ምባል ልዑል ትኹረት ወይ ድማ ፎከስ ይህበኩም ስቕ ምባል ማለት ቃላት ዘይምህላው ኣይኮነን የግዳስ ትኹረት ምብዛሕ እዩ ስቕ ምባል ዝመርጹ ሰባት ኣብ ኣእምሮኦም ብዙሕ ዓይነት ሓሳባት ይህልዎም እዩ ጠቓሚ እዩ ኢሎም እንተዘይሓሲቦም ግና ኣይዛረብዎን ኣብ ህይወትኩም ዓብዪ ነገር ክትገብሩ እንተደሊኹም ወይ ድማ ኣብ ዝኾነ ዓይነት ስራሕ ዕውታት ክትኾኑ እንተደሊኹም እቲ ዝበለጸ ዘድልየኩም ነገር እንታይ እዩ ትኹረት ልዑል ትኹረት ክንብል ከለና የማነ ጸጋም ከይጠመትካ ኣእምሮኻን ኣዒንትኻን ኣብቲ ትደልዮ ዕላማ ጥራይ ምውዓል ማለት እዩ ነቲ ልዑል ትኹረት ንምርካብ ድማ ሓሳብኩም ምእካብን ስቕ ምባል ምምራጽን የድልየኩም እቲ ናይ ዓለምና ሃብታም ሰብ ኢለን ማስክ ኣብ ንእስነት ዕድሚኡ ስቕ ምባል ይመርጽ ነይሩ ብሰንኪ እዚ ድማ ወለዱ ናይ ምስማዕ ጸገም ዘለዎ ይመስሎም ነይሩ ናብ ሕክምና ድማ ወሰድዎ ቶም ሓካይም ግና ዋላ ሓደ ጸገም የብሉን ኢሎም መለስዎም ካብኡ ጸኒሖም ወለዱ ዝተረድእዎ ነገር እንተሃልዩ ንሱ ኣብ ውሽጢ ስቕታ ኣዝዩ ልዑል ትኹረት ወይ ድማ ፎከስ ዘለዎ ቆልዓ ምዃኑ እዩ ረብሓ ስቕ ምባል ካብዚ ክትርድኡ ትኽእሉ ኢኹም ስቕ ምባል ክትመርጹ ከለኹም ልዑል ትኹረት ኣለኩም ማለት እዩ ስለዚ ልዑል ትኹረት ካብ ሃለወኩም እትትደልይዎ ነገር ብዝግባእ ክትጥቀሙሉ ወይ ክትረኽብዎ ትኽእሉ ኢኹም እቲ ሓቀኛ ሓይሊ ካብ ምብዛሕ ዘረባን ጉያን ዘይኮነስ ካብቲ ኣብ ውሽጢ ስቕ ምባል ዝርከብ ቅሳነትን ትኹረትን እዩ ዝርከብ ሳልሳይ ስቕ ምባል ናይ ሰባት ትኹረት ንኽንረክብ ይሕግዘና ሰነፍ ስቕ እንተበለ ለባም ይመስል ከንፈሩ ዝቁልፍ እውን በዓል ፍልጠት እዩ ይበሃል እዚ እንታይ ማለት እዩ ክትብሉ ትኽእሉ ኢኹም ስቕ ክትብሉ ከለኹም ሰባት ኣብ ኣእምሮኦም እዚ ሰብ እዚ ሚስጥር ኣለዎ ወይ ዝያዳ ይፈልጥ እዩ ዝብል ግምት ይፈጥሩ እዚ ድማ ናይቲ ከባቢ ትኹረት ወይ ድማ ኣቴንሽን ናባኹም ጥራይ ከም ዝኸውን ይገብሮ ሓደ ኣብነት ክበኩም ኣብ መምሃሪ ክፍሊ ኮፍ ኢልኩም መምህር እናተዛረበ ኩሉ ተምሃራይ ብናቱ ሓሳብ ተዋሒጡ ከሎ እቲ መምህር ምዝራብ ምስ ዘቋርጽ ስለምንታይ ስቕ ኢሉ ኢልና ንሓትት እሞ ትኹረትና ኩሉ ናብቲ መምህር ንመልሶ ሓይሊ ስቕ ምባል ካብዚ ክትርድኡ ትኽእሉ ኢኹም ከምቲ ሮበርት ግሪን ኣብ ዘ 48 Laws of Power መጽሓፍ ዝገለጾ ቃላትኩም ውሕዳት ብዝኾኑ መጠን ዝያዳ ሓያልን ኣገዳስን ኮይኖም ይስምዑ ሰባት ንዓኹም ትኹረት ንክህብኹም ኣይትለምንዎም የግዳስ ብስቕታኹም ከም ዝደሊኹም ግበርዎም ንሰባት ቃላት ተጠቒምኩም ኢምፕረስ ክትገብርዎም ክትፍትኑ ከለኹም ዝያዳ ብዝተዛረብኩም መጠን ዝያዳ ተራ ወይ ድማ ኮመን ኮይንኩም ትረኣዩ
ከምኡውን less in control ወይ ድማ ነገራት ንምቁጽጻር ዝኸብደኩም ኮይኑ ይስምዓኩም ዝኾነ ተራ ነገር እኳ ትዛረቡ እንተሊኹም ነቲ ዘረባኹም ሚስጥራውን ዘይተዛዘመ ወይ ድማ open ended እንተጌርክምዎ ከም ሓድሽን ፍሉይን ኮይኑ ክረአዩ ሓያላት ሰባት ቃላቶም ብመውሓድ እዮም ንሰባት ኢምፕረስ ዝገብሩን ከምኡውን ኢንቲሚዴት ወይ ድማ ክርዕዱን ዝገብሩ ብዙሕ ብዝተዛረብኩም መጠን ድማ ሓደ ዕሽነት ዝመልኦ ነገር ንምዝራብ ዘለኩም ተኽእሎ ይውስኽ ዘየስተውዓልናሉ ንኸውን እምበር ኣብ መዓልታዊ ህይወትና ስቕ ክንብል ከለና ናይ ሰባት ትኹረት ንረክብ ኢና ትኹረት ጥራይ ዘይኮነስ ሰባት ወትሩ ንኽዝክርኹም እውን ይሕግዝ እዩ ራብዓይ ስቕ ምባል እምነትን ተኣማንነትን ይውስኽ ዕውታት ክንከውን እንተደሊና ምስ ዕውታት ሰባት ምርኻብና ኣይተርፍን እዩ ምስኦም ዘለና ርክብ እነደልድለሉ መንገዲ ድማ ሓይሊ ስቕ ምባል ብምጥቃም እዩ ንዕውታት ሰባት ጽኒኢልና ንሰምዖም እዚ ድማ ኣብኦም እምነት ይፈጥር ንዓና ከኽብሩና ይጅምሩ ካብ ካልኦት ሰባት ንላዕሊ ድማ ኣብ ኣእምሮኦም ፍሉይ ቦታ ንረክብ ብዙሕ ግዜ ዕውታት ሰባት እንተተዓዚብኩም ኮፍ ኢሎም ብዙሕ ኣይዛረቡን እዮም የግዳስ ስቕ ኢሎም ይዕዘቡን ንኸባቢኦም ዘለዉ ሰባትን ይሰምዑ ከምቲ እንተይሰምዐ ምላሽ ዝህብ ሰብ ዕሽነትን ሕፍረትን ይኾኖ ዝበሃል እዝኒ ጠቢባን ከዓ ፍልጠት ትደሊ እያ እሞ ጥበበኛታት ክትኾኑ እንተደሊኹም መጀመርታ ንምስማዕ ቅልጡፋት ክትኾኑ ኣለኩም እቶም ዕውታት ሰባት ሓይሊ ስቕ ምባል ስለ ዝፈልጥዎ ንዓኹም እውን ከም ባዕሎም ገይሮም ክርኢኹም ይጅምሩ ብሓፂሩ ሰባት ንከኣምንኹም መጀመርታ ንኽዛረቡ ዕድል ሃብዎም ንስኻትኩም ግና ተኣማንነትኩም ህነጹ ስለዚ ተኣማንነት ብበዝሒ ቃላት ኣይህነጽን እዩ ሰባት ከኣምንኹም እንተደሊኹም መጀመርታ ቃላቶም ክትቕበሉ ከም እትኽእሉ ስቕ ብምባል ኣርእይዎም ብበዝሒ ስራሕ ሕልሚ ይረአ ከምኡውን ድምፂ ሰነፍ ብበዝሒ ቃላት ይስማዕ እዩ እሞ እቲ ዝበለጸ ተዛራቢ እቲ ዝበለጸ ሰማዕ እዩ ሓምሻይ ስቕ ምባል ንድርድር ወይ ድማ ንኔጎሽዬሽን ይጠቅም ሓደ ሰብ ስቕ ክብል ከሎ እንታይ ይሓስብ ይኸውን ኢልኩም ኢኹም ትጭነቑ ስለዚ ኣብ ድርድር ወይ ድማ ኔጎሽዬሽን ክትህልው ከለኹም ስቕ ምባል ተጠቐሙ እቲ ተጻራሪ ወገን እንታይ ይሓስብ ኣሎ ኢሉ ሓሳቡ ናባኻትኩም ክሳብ ዝቕየር ወይ ድማ ሽፍት ክሳብ ዝገብር ተጸበዩ ንኣብነት ስራሕ ንምቑጻር ከይድኩም ብዛዕባ ደሞዝ ክትዘራረቡ ከለኹም እቲ ናይ ደሞዝ መጠን እንተንኢስኩም ሕራይ ወይ እምቢ ኣይትበሉ ንሒደት ሰከንድታት ጥራይ ጸጥ በሉ ስቕ ምባል ንኣእምሮኹም ግዜ ይህቦ ብስምዒት ተደሪኽኩም እወ ወይ ኣይፋሉን ካብ ምባል የድሕነኩም ነቲ ዝቐረበልኩም ሓሳብ ብዝተረጋግዐ መንፈስ ክትምዝንዎ ዕድል ይህበኩም እዚ ስቕታ እዚ ነቲ ዘዘራርበኩም ዘሎ ሰብ ናይ አንኮምፎርተብል ምዃን ስምዒት ይፈጥረሉ እዩ ድሕሪኡ ድማ just to feel the silence ብዘይ ምኽንያት ክዛረብ ይጅምር እዚ ድማ ኣብቲ ዝርርብ ንዓኻትኩም ልዕልና ስልጣን ወይ ድማ ሳይኮሎጂካል ፓወር ይህበኩም ማለት እዩ እቲ ዝግባእ ግዜ ምጽባይን ስቕ ምባልን ናይ ጥበብ ምልክት እዩ ኣብ ድርድር ድማ ነቲ ዝግባእ ግዜ ክሳብ ዝመጽእ ስቕ ምባል ንዓወት የብጽሕ ኣብ ድርድር እቲ ቀዲሙ ዝዛረብ ሰብ ይቃላዕ እቲ ስቕ ዝብል ሰብ ግና ይገዝእ ስቕ ምባል ንጸላኢኹም ጥራይ ዘይኮነስ ንገዛ ርእስኹም ክትጥቀሙሉ ዘለኩም ዝዓበየ ስልጣን እዩ ሻድሻይ ስቕ ምባል ውሽጣዊ ጽንዓትን ስልጣንን ይህበኩም ወይ ድማ ኢነር ስትሬንግዝ ይህበኩም መብዛሕትኡ ሰብ ስቕ ምባል ኣይፈቱን እዩ ሳይለንስ ክነግስ ከሎ ከም ዝተረሳዕና ወይ ድማ ዋጋ ከም ዘይብልና ኮይኑ ይስምዐና ሰባት ክፈትውናን ከድንቑናን ስለ እንደሊ ነቲ ስቕታ ወይ ድማ ሳይለንስ ንምስባር ንጋደል እቲ ሓቂ ግና ተጻራሪ እዩ ስቕታ ክትመርጹ ከለኹም ሰባት ንቃላትኩም ብዝበለጸ ከኽብርዎ ይጅምሩ ብዙሕ ግዜ ስለ ዘይትዛረቡ ድማ ነቲ እትዛረብዎ ነገር ኩሉ መርሚርኩምን ኣጽኒዕኹምን ከም ዘምጻኹም ወይ ዝሕሰብ እዚ ድማ ሰባት ንዓኹም ዘለዎም ኣረኣእያ ሓፍ የብሎ መብዛሕትና ግና በዚ ነገር ተታሊልና ሓይልና ብምዝራብ ነባኽኖ ስቕ ምባል ማለት ዋላ ሓደ ምዝራብ ጥራይ ዘይኮነስ ንስምዒትካ ናይ ምቁጽጻር ዓቕሚ ወይ ድማ ሰልፍ ማስተሪ ማለት እዩ ስለምንታይ እዩ ስቕ ምባል ጽንዓት ዝህብ እንተኢልኩም ድማ ሓደ ሰብ ከቆጥዐኩም ወይ ከናሽወኩም ክፍትን ከሎ ስቕ ምባል ክትመርጹ ከለኹም እቲ ስልጣን ናባኹም ይዞር እዚ ድማ ንስምዒትኩም ከም ዝተቆጻጸርኩምዎ እዩ ዘርኢ ዝያዳ ስቕ ብዝበልኩም መጠን ድማ ዝያዳ ሚስጥራዊ ትኾኑ ሰባት ድማ ነቲ ሚስጥራዊ ዝኾነ ሰብ ካብቲ ኩሉ ዝዛረብ ሰብ ንላዕሊ የኽብርዎ ኣብ መወዳእታ ድማ መንፈሳዊ ሓይሊ ትረኽቡ ኣብ ውሽጢ ስቕታ እዩ እቲ ሓቀኛ ድምፂ ኣምላኽን ድምፂ ሕልናኹምን ዝስማዕ እዚ ድማ ካብ ውሽጢ ዝምንጭው ዘይናወጽ ጽንዓት ይህበኩም ኣፉን መልሓሱን ዝዕቅብ ሰብ ንሰብነቱ ካብ መከራ ይሕልዋ ክሳብ መወዳእታ ስለ ዝተኸታተልኹምኒ የቐኒየለይ ሰላም